ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትራ ኣልሓዲሳ፣ ኤርትራ ሓዳስን ኤርትራ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ፌስቲቫል ብዙሕነትናን መንነትናን ብልዑል ማዕርግ ተዛዚሙ። ካብ 9 ክሳብ 17 ነሓሰ 2025 ብዝለዓለ ማዕርግን ኣገባብን ኣብ ቅርዓት ኤክስፖ ክእንገድ ዝቐነየ ፌስቲቫል ኤርትራ 2025 ትማሊ ሰንበት ብውዕውዕ መንፈስ ተዛዚሙ። ዓመት መጸ ኣብታ ባይቶ ምትእኽኻብን ሓድነትን ዝኾነት ኤክስፖ ዝካየድ ፌስቲቫል ኤርትራ፣ ሎሚ ዓመት እውን ካብ ውሽጢ ሃገርን ወጻእን ንዝመጹ ኣሽሓት ነጋድያን ኣማእኪሉ እዩ ክሰላሰል ቀንዩ። ፌስቲቫል ኤርትራውያን ኣብ ሓደ ደንበ እንራኸበሉ ሓደ ካብቶም ዝኸበሩ ኣውደ ኣመትና እዩ። ምስሊ ኤርትራን ብሄራታን ክፈልጥ ንዝደለየ ኣብ ሓንቲ ጸባብ ቀጽሪ ክዕዘቦ ዘኽእል ዓቢ ዕድል። ብሓፈሻ ረብሓ ፌስቲቫል ንያታን ልምድን ንወግዕን መነባብሮን ሕብረተሰብና ኣብ ሓደ ዓቢ መስትያት ኣጉሊሑ ዘርኢ ኣዳራሽ ጽባቐ እዩ ክበሃል እውን ይከኣል። እዚ ብተኸታታሊ ን9 መዓልታት ክካየድ ዝቐነየ ድሙቕ ሃገራዊ ውራይ እምበኣር፣ ንቁሸት ህጻናት ምርኢት ቅብኣን ቅርጻን፣ ብሚኒስትሪ ምክልኻል ዝቐረበ ስእላዊ ምርኢት፣ ንጥፈታት ኮርፖሬሽን ጥሪትን ዘራእትን ዘላሊ ኩርናዕ፣ ንማእለማን ካይላን ውጽኢት ትካላት መፍረ ቪድዮ፣ ምርኢት ጉጅለ ባህልታት ዓበይትን ንኣሽቱን፣ ውድድራት ሓጺር ድራማን ሞኖሎግን፣ ምርኢት መጻሕፍቲ፣ ሰሚናራትን ውድድራት ስነ ጽሑፍን ግጥምን ሓጺር ዛንታን፣ ዝተፈላለዩ መጽናዕታዊ ወረቓቕቲ ዝቐረበሉ ሰሚናራት፣ ውድድር ያታዊ ትልሂትን ሙዚቃን፣ ውድድራት ኣፋዊ ያታታት፣ ውድድራት ምልከት ያታዊ መሳርሒታትን ሙዚቃ፣ ውድድራት ምህዞን ሰንዓን፣ ምርኢት ፍርያት ትካላት፣ ያታዊ ኣባይትን መነባብሮን፣ ባዛር ኣጠቓሊሉ እዩ ብድምቀት ክሰላሰል ቀንዩ። ኣብ ዓንዲ ጥዕና መጥቃዕቲ ልቢ ኣብ ሻምብቆታት ደም ብዝፍጠር ምርጋእ ደም እውን ክስዕብ ይኽእል እዩ። ብውሑድ መጠን ኣብ ሻምብቆታት ደም ብዝረአ ምጭባጥ መጥቃዕቲ ልቢ ከስዕብ ይኽእል። ናብ ልቢ እኹል ደም ክውሕዝ ብዘይምኽኣሉ ጭዋዳታት ልቢ ክህሰዩን ክሞቱን እዮም ዝጅምሩ። ከም ሳዕቤኑ ልቢ ክትረክምን ክትህሰን ትጅምር እሞ ክሳብ ሃንደበታዊ ሞት ክስዕብ ይኽእል። ኣብ ግዜ መጥቃዕቲ ልቢ ኦክስጅን ዝተሰከመ ደም ናብ ልቢ ከም ንቡር ምብጻሕ የቋርጽ። ስለዚ ዘየላቡ ሕማም ብምዃኑ ቅልጡፍ ሕክምናዊ መርመራን ረድኤትን ዘድልዮ ጥዕናዊ ጸገም እዩ። መጥቃዕቲ ልቢ ምስ ዘጋጥመና ኣብ ኣመጋግባና ግቡእ ጥንቃቐን ኣድህቦን ክንገብር ይግባእ። ኣመጋግባና ኣብ ኣሕምልቲ፣ ፍረታትን ጥረታትን ከምኡውን ጥዕና ኣብ ዝህቡ ከም ሳልሞኔላ ዝኣመሰሉ ዓይነት ዓሳታትን ስብሒ ዘይብሉ ስጋን ክኸውን ይምረጽ። ጨውን ሽኮራዊ መግብታትን ስብሕን ዝተቐልዉ መግብታትን ካብ ምምጋብ እውን ክንቁጠብ ኣለና። ሓንሳብ መጥቃዕቲ ልቢ ምስ ዘጋጥመና ተወሳኺ ካልእ መጥቃዕቲ ወይ ወቕዒ ከምኡውን ካልእ ሓልክታት ከየጋጥመና ግቡእ ጥንቃቐን ክንክንን ክንገብር ኣለና። ኣብ ኣነባብራና ብሓፈሻ፣ ኣብ ኣመጋግባና ብፍላይ ለውጢ ምግባር ተወሳኺ መጥቃዕቲ ልቢ ከጋጥመና ንዘሎ ተኽእሎ ከም ዘጉድሎ ነስተብህል። ኣብ ዓምዲ ባህልን ስነ ጥበብን ፌስቲቫል ኤርትራ 2025 ካብ ዘአንገዶም ዓበይቲ መደባት ሓደ ስነ ጽሑፍ ዘርኢ ኩሉ ጥበባት ኣብ ትሕቲ ዝብል ቴማ ዝተዳለወ መደባት ሰሚናርን ውድድራት ሓጺር ዛንታን ግጥምን ነበረ። ውድድራት ፌስቲቫል ኤርትራ ኣብ ምልሰቱ ኣብ ሓጺር ግዜ ብዝተዋህበ ሓበሬታ 46 ሓጺር ዛንታን 66 ግጥምታትን ንውድድር ቀሪቡ። ነዊሕ ብኩራት ስለ ዝጸንሖን ሓጺር ናይ ግዜ ገደብ ስለ ዝነበሮን ኣብ ዓይነትን ብዝሕን ዋሕዲ ከጋጥም ግድን እዩ። እንተኾነ ቀዳሞት ዕዉታት ክሽለሙ ብዝወጸ መደብ ካብዚ ብዝሕዚ ንሽልማት ዝበቕዓ ሰለስተ ኣይሰኣናን ዝብል ትጽቢት ደያኑ እዩ ነይሩ። ኣብ ክልቲኡ ዓውዲ ልሉይ ስም ዘለዎም ጸሓፍቲ ስለ ዝተሳተፉ እውን እንተወሓደ ነቲ ተበግሶ ንቕድሚት ዝደፍእ ምስያምን ምስላምን ክህሉ ልዑል ትጽቢት ተወዳዳርነትን ኣንበብትን እዩ ነይሩ ክበሃል ይከኣል። ኣባላት ኮሚተ ሓጺር ዛንታ ንስልማት ዝበቅዕ ስራሕ ኣይቀረበን ዝብል ውሳነ ክትህብ እንከላ፣ ኮሚተ ግጥሚ ግን ዝሓሸ ዝበለተን 10 ብምቕራብ ንዝበለጻ ሰለስተ ዝተመደበለን ስልማት ሂባ። እቲ ፍርዲ ነተን ዝቐረባ ኣብ ንሓድሕደን ንምውድዳር ጥራይ ዘይኮነ፣ ብትሕዝቶ፣ ኣቀራርባ፣ ቅርጺ፣ መበቆላውነት ብምርኣይ ተዋህበ። ንስልማት ዝበቅዕ ስራሕ ኣይቀረበን ዝብል ውሳነ ብዙሕ ኣዛረበን ነቲ ብኽንደይ ጻዕሪ ኣብ ምብግጋሱ ዘሎ ውድድራት ብኣሉታ ከይጸልዎን ኣብ ብዙሓት ስግኣት ፈጠረን። እቲ መለክዒታት ድዩ ኣመና ልዒሉ ወይስ ናይ ብሓቂ እዩ ኣብ ምኩራት ጸሓፍቲ ዝተሳተፍዎ ውድድር ንስልማት እውን ዝበቅዕ ኣይቀረበን። ነቲ ዝቐረበ ጽሑፋት ርኢኻ ዝፍረድ እዩ። ኣብ ዓምዲ ሸባብ፣ ንኡስ ዓምዲ ማዕበል ንእስነት፣ ውራይ ንመመረቕታ ዶ ንነቐፌታ ዘርእስቱ እዋናውነቱ ዝሓለወ ጽሑፍ ቀሪቡ ኣሎ። ብዛዕባ ረቂቕ ሓይሊ ፊልም ዘንጸባረቐት ቁሸት ፊልም ኣብ ዝቐረበ ሪፖርታጅ፣ ኣብ ዝሓለፈ ዓመት 2024 ንመጀመርታ ግዜ ዝቖመት ቁሸት ፊልም፣ ሎም ዓመት 2025 እውን ትሕዝቶኣን ኣቀራርባኣን ዝሰፍሐ ነይሩ። ቁሸት ፊልም ሰለስተ ዝተፈላለዩ ትሕዝቶታት ሒዛ እያ ቀሪባ። ኣብ ቁሸት ፊልም ኤግዚቢሽን ዝተፈላለያ ኣፍረይቲ ቪድዮ፣ መደብ ኣስተምህሮ ብዛዕባ ጥበባት ፊልምን ምርኢት ፊልምን እዩ ቀሪቡ። ሎሚ ዓመት ካብ ናይ ዓሚ ዝበለጸን ዝሰፍሐን ትሕዝቶታት ነይርዎ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ብደቂ ኣንስትዮ ዝቖመ ማሕበር ኮይኑ፣ ኣብ 2003 እዩ ብመንገዲ ሃገራዊ ቤት ምኽሪ ንግዲ ኤርትራ ተመስሪቱ። ቀንዲ ዕላምኡ ድማ ደቂ ኣንስትዮ ኣብ ሕርሻዊ ንግዲ ኣፍልጦአን ብምብራኽ ደረጃ መነባብሮአን ኣመሓይሽካ ኣፍረይቲ ዝኾናሉ ባይታ ምጥጣሕ እዩ ነይሩ። እዚ ማሕበር ብኸምዚ ኣገባብ ክቕጽል ድሕሪ ምጽናሕ፣ ኣብ 2013 ኣብ ትሕቲ ጽላል ሚኒስትሪ ሕርሻ ብምዃን ንጥፈታቱ ክቕጽል ጸኒሑን ኣሎን። ዝርግሐኡን ኣባላቱን ንምዕባይ ከኣ ኣብ መላእ ሃገር ንዝርከባ ኣፍረይቲ ሕርሻ ደቂ ኣንስትዮ ንምጥርናፍ ዝብል መደብ ሒዙ ተበጊሱ። እንተኾነ ንኹለን ክጥርንፍ ኣይከኣለን። ቀንዲ ጸገም ናይዚ ኸኣ ኣፍልጦ ዘይምህላው እዩ። ብዘይካዚ ኣባላት ክኾና ዝጠልባ ደቂ ኣንስትዮ ካብዚ ማሕበር ገለ ሓገዝ ስለ ዝጽበያ፣ ነቲ እግሪ ኣብ ምትካል ዝነበረ ማሕበር ብድሆዩ ኮይንዎ። ብሰንኪ እዚ ጸገማት ሃገራዊ ማሕበር ክንገብሮ ዝነበረና ራእይ ኣብ ውሱናት ዞባታት ጥራይ ተሓጺሩ ክተርፍ ክኢሉ። ኣብ ውሽጢ እዚ 10 ዓመታት ግና ማሕበር ተፈላጥነቱ እናዓበየ ስለ ዝኸደ፣ ናብዚ ማሕበር ክጥርነፋ ዝደልያ ደቂ ኣንስትዮ እናበዝሓ ይመጻ ኣለዋ። ኣብዚ ግዜ እዚ ቁጽሪ ኣባላት ናይዚ ማሕበር ናብ 80 በጺሑ ይርከብ ተጠቒሱ። ጸሓፊ ሽማግለ በዓላት ዞባ ደቡብ ኣቶ ግርማይ ገብሩ ኣብ ፌስቲቫል 2025 ንዞባ ዝውክሉ ልምዓት ጠቀስ ምርኢታት፣ ታሪኻዊ ኣሰራት ስነ ጥንቲ፣ ምርኢት ባህልን ስነ ጥበብን፣ ያታዊ ሳዕስዒትን ሙዚቃን ዘካተቱ መሰናድኦታት ከም ዝቐረቡ ገሊጹ። ሪፖርታጅ ምዝዛም ፌስቲቫል ኤርትራ 2025፣ ጉጅለ ባህሊ ዞባታት ምስ ጥበብ ዝተሓወሶ ባህላዊ ምርኢታተን። ስእላዊ መግለጺ ፌስቲቫል ኤርትራ 2025፣ ቁሸት ዞባ ደቡባዊ ቀይሕ ባሕሪ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ዛምቢያ ኣብ መንጎ ህያውን መዋትን መራሕቲ ዝተፈጥረ ቅርሕንቲ ተዳህሲሱ። ጥሉል ምህርቲ ዓሳ ብዝህልዎ ትሕዝቶ ማይን ባክተርያን ምሒር ተነቃፊ እዩ። ጥሉል ዓሳ ኣብ ጣዕሚ ጥራይ ዘይኮነ፣ ኣብ መኣዛዊ ትሕዝትኡ ኣዝዩ ዝለዓለ እዩ። ንጽህናኡ ዘይተረጋገጸ ዓሳ ምምጋብ ኣብ ጥዕና ደቂ ሰብ ሓደገኛ ስለ ዝኾነ፣ ኣብ ፍርጅ ዓሳ ክዕቀብ እንከሎ ዝለዓለ ኣተኩሮ ክግበር ኣለዎ። ስለዚ ጥሉል ዓሳ ማለት ሓድሽ ካብ ማይ ምስ ወጸ ኣብ በረድ ተዓቂቡ ዝኾነ መስርሕ ዘይተኻየደሉ፣ ማለት ብዛሕሊ ዘይቀዘዘ ወይ ዘይደረቐ ፍሌቶ ዘይኮነ፣ ምስ ሙሉእ ኣካላቱ ዘሎ ዓሳ እዩ። ብመሰረት ደረጃታት ብቕዓት ዝኾነ ዓይነት መግቢ ኣብ ሰለስተ ከፊልካ ክግለጽ ይከኣል። ቀዳማይ፣ ጠቕላላ ትሕዝቶ ማይ ዘይርከቦ ኮይኑ፣ ነዊሕ መዓልታት ከኣ ተዓቂቡ ክጸንሕ ይኽእል። እቲ ካልኣይ ከኣ ትሑት ወይ ውሑድ ማይ ዘለዎ ኮይኑ፣ ማእከላይ ዕድመ ዘለዎ እዩ። እቲ ሳልሳይ ቀልጢፉ ክብከል ዝኽእልን ዓይነት መግቢ፣ እቲ ዝለዓለ ትሕዝቶ ማይ ዝውንን እዩ። እዚኣቶም ኣብ ሓጺር ግዜ ክበላሸዉ ይኽእሉ። ምኽንያቱ ልዑል ትሕዝቶ ማይን ጠልን ኣብ ምርባሕ ባክተርያ ብቐጥታ ዓቢ ግደ ስለ ዘለዎም። 13 ሚእታዊት ካብ ጠቕላላ ትሕዝቶ ማይ ኣብ መግቢ ባክተርያ ብቐሊሉ ክዓብዩን ክፋረዩን የኽእሎም። ዝለዓለ ሽኮርን ጨውን ኣብ መግቢ ኣብ ምዕባይ ደቀቕቲ ተህዋስያን ምቹእ ኣይኮነን። ንኣብነት፣ ካብ 65 ክሳብ 70 ሚእታዊት ሽኮር ኣብ መግቢ ምስ ዝርከብ፣ ምርባሕን ምዕባይን ሞልድስ ምቹእ ክኸውን እንከሎ፣ የስትን ባክተርያን ዝመችአ መጠን ሽኮር ከኣ 50 ሚእታዊት ኣብ መግቢ ምስ ዝህሉ እዩ። ደንበ ቆልዑ ኣብ ቀጽሪ ኤክስፖ ብብዝሒ ነጋድያን ዝተነግደ ደንበ ምንባሩ ተገሊጹ። ኣብ ዓንዲ ልቦናን ፍልስፍናን ሻድሻይ ክፋል ዕላማ ህይወት፣ ፍልጠት ግዕዘይ ምዘይ ዘለዎ እዩ። እቲ ምንታይሲ ፍልጠት ምስ ዝኾነ ነገር እተኣሳሰረ እዩ። ንሓደ ፍልጠት ካብ ካልኦት ፍልጠታት ነጺልካ ከተጽርዮ ኣይትኽእልን ኢኻ። ኣብ ኣድማስ ፍልጠት ኣብ ሓደ ረቋሒ ጥራይ ከቶ ከተድህብ ኣይትኽእልን ኢኻ። ፍልጠት ርእሰ ውዱን እዩ። እቲ ባዕሉ ንገዛእ ርእሱ ዝውድን ፍልጠት ስርዓታዊ ወይ ጉጅለኣዊ መንነትን ዕላማን እዩ። ፍልጠት ማሕበረሰብ ይሓትት። ፍልጠት ኣብ ባይታ ክኽሰት ይግባእ። ልክዕ ከም እቲ ህይወት ክኽሰት ዘለዎ፣ ክልቲኦም ከም ማሕበረሰብ ክኽሰቱ እዮም ዝደልዩ። ነዚ መትከል ልዕሊ መስርሕ ኢንተርነት ክገልጾ ዝኽእል ከቶ የለን። ፍልጠት ብመገዲ ቋንቋ እዩ ዝጓዓዝ። ብዘይቲ ንተመኩሮና እንገልጸሉ ቋንቋ ንፍልጠትና ምስ ካልኦት ሰባት ኢሂን ሚሂን ክንበሃለሉ ኣይንኽእልን ኢና። ምዝርጋሕ ዝተወደነ ፍልጠት ክንብል እንከለና፣ ንተመኩሮ ስራሕና እንገልጸሉ ቋንቋ ግድን ከነማዕብሎ ኣለና ማለት እዩ። ፍልጠት ኩሉ ሰብ ተለዋዋጢ እዩ። ክንዲ ዝኾነ ንፍልጠትና ቀጻሊ ከነሐድሶ ይግባእ። ንኹሉ ነገር ዝኸውን ፍታሕ ከም ዘየለ ክንግንዘቦ ይግባእ። ንኹሉ ኣማራጺታት ክፉት ምስ እንገብሮ ኢና ዝሓሸ ናይ ምዕዋት ዕድል ዝህልወና። ፍልጠት ንሓዋሩ ኣይዓብን እዩ። ኣብ መወዳእታ ገለ ፍልጠት ይጠፍእ ወይ ይመውት እዩ። ግዜኡ ዝሓለፎ ፍልጠት ብሓድሽን ምዕቡልን ፍልጠት ምስ ተተክአ ናይ ምርሳዕ ወይ ምጥፋእ ተኽእሎኡ ዝሰፍሐ እዩ። ኣብ ፍልጠት ፍልቀት ስለ ዘሎ። ኣብ ዓምዲ ዳያሪ ምልሶት ሳዋ ምስ ደሚቕ ዝኽሪ ዘርእስቱ ሰሓቢ ዛዕባ ዳያሪ ንረክብ። ኣብ ዓምዲ ደልሃባብ መበል ሓምሻይን ናይ መወዳእታን ክፋል ዛንታ ዓዳት ወመናበራት ደሃሌክ ትጸንሓና። ኣብ ዓምዲ ዓማር ኮርፖሬሽን ጥሪትን ዘራእትን ኣብ ቀጽሪ ኤክስፖ ዘቕረቦ ፍርያት ተዳህሲሱ። ኣብ ዓምዲ ምን ስጅል ሻባይት ደሴት ኣብ መሬት ዝብል ታሪኻዊ ዛንታ ቀዳማይ ክፋሉ ቀሪቡ። ስእላዊ መግለጺ ፌስቲቫል ኤርትራ 2025 ቁሸታት ዞባ ማእከልን ዓንሰባን በብእብረ ንረክብ። ኣብ ዓምዲ ሸባብ ኤርትራ ሃገር ሓድነትን ጅግንነትን መንእሰያትን ዝብል ጽሑፍ ቀሪቡ ኣሎ። ኣብ ዓምዲ ሕብርበሮ መሃርትን ኣዘናጋዕትን ትሕዝቶታት ሰፊሮም። ሪፖርታጅ ምዝዛም ፌስቲቫል ኤርትራ 2025። ስእላዊ መግለጺ ፌስቲቫል ኤርትራ 2025 ቁሸት ዞባ ደቡባዊ ቀይሕ ባሕሪ። ሪፖርታጅ ፌስቲቫል ኤርትራ 2025 ቅንያት ሓድነት ባህልን ጽንዓትን ይጸንሓና። ኣብ ዓምዲ ስፖትላይት ኤርትራ እትኽተሎ ምስ ክውንነታ ዝኸይድ ናይ ምዕባለ ራእይ ተዳህሲሱ። ብደራስን ተመራማርን ኣለም ሰገድ ተስፋይ ዝተጻሕፈት መጽሓፍ An African People's Quest for Freedom and Justice ኣብ መደበር ውድብ ሕቡራት ሃገራት ዝኾነት ከተማ ኒው ዝተመረቐት መጽሓፍ እያ። እዛ መጽሓፍ እዚኣ ካብ 1941 ክሳብ 1962 ንኤርትራን ኤርትራውነትን ዝገጠሞም ብድሆ ምጥምዛዝ ሓቅን ርትዕን ንዝተገደደ ምጉዕጻጽ ሓቅን ርትዕን ንምፍሻል ኤርትራውነት ዝተጋዕዞ መሪር ጉዕዞን ዝኸፈሎ ከቢድ ዋጋን ውድብ ሕቡራት ሃገራትን መትከላቱን ኣብ ባይታ ንብርክት ዝበለ ኣጋጣሚታት ከብድን ሕቖን ኮይኖም ዝተረኽብሉ ምንባሩ እትትርኽ ብደረጃ ወዲ ሰብ ከም መወከሲ ፈጽምታት ታሪኽ እተገልግል ብልጽቲ መጽሓፍ ምዃና ተገሊጹ። ኣብ ዓምዲ ስፖትላይት ፌስቲቫል ኤርትራ 2025 መቓልሕ ውርሻን ሓበንን ቁሸት ዞባ ደቡብ ተዳህሲሱ። ኣብ ዓምዲ ኪው ኤንድ ኤ ምስ ኣብ ምእካብን ምሻጥን መጽሓፍቲ ዝነጥፍ ንጡፍ ኣንባቢ ኣቶ መሓመድ ኣሕመድ ኢብራሂም ዘላል ትሕዝቶ ሰፊሩ ኣሎ። ኣቶ መሓመድ ኢብራሂም ኣብ ፌስቲቫል ኤክስፖ 2025 ልዕሊ 30,000 ዝበጽሕ ውህሉል መጽሓፍቱ ንምርኢት ኣቕሪብዎ ምንባሩ ይዝከር። ኣብ ዓምዲ ቁጠባን ዋኒንን ኣብ ምዕባይ ፍርያት ይኹን ኣፍራይነት ዋኒናት ትካላትን ሃገራትን ምህዞ ወሳኒ ተራ ከም ዘለዎ ዘየማትእ ሓቂ እዩ። ማዕረ ማዕሪኡ ምህዞ ብልሂ ንዝበሃሉ ሰባት ጥራይ ዝግደፍ ዕማም ከም ዘይኮነ ተረጋጊጹ ይርከብ። ኣብዚ እዋን ከምቲ ናይ ቀደም ብስም ውልቀ ሰብ ዝጽውዑ ምህዞታት ዘይምህላዎም ሓደ መርኣያ ናይዚ ምዃኑ ፈላጣት ይገልጹ። ሎሚ ሎሚ ዝምዕብል ዘሎ ምህዞ ተሳታፍነትን ኣበርክቶን ናይ ሓያለይ ኣካላትን ዓውድታትን ዘለዎ ኪንዮ ሓደ ሰብ፣ ትካል፣ ኢንዱስትሪን ጂኦግራፋዊ ከባብን ዝዝርጋሕን ዘዋስእን እዩ። ነዚ ግንዛበን ክውንነትን መሰረት ብምግባር ድማ ምህዞ ልክዕ ከም ካልእ ውሁድ ስርዓታት ክረአ ዝኽእልን ብኸምኡ ኣገባብ ክዕየን ክመሓደርን ከም ዘለዎ ተኣሚኑሉ ይስርሓሉ ኣሎ። ንምህዞ ከም ስርዓተ ማሕድሮ ዝርእን ዘካይድን ኣገባብ ድማ ሓደ ካብኡ እዩ። ዕዉት ዝበሃል ስርዓት ማሕድሮ ምህዞ ንፈጠራውነት፣ ምትሕግጋዝን ዕቤትን ዘተባብዕ ሓያለይ ባእታታት ዝሓቁፍ እዩ። ንሳቶም ትካላት ምርምርን ምዕባለን፣ ክኢላ ዓያዪ ጸጋ ሰብ፣ ምትሕግጋዝን ዝምድናታትን፣ ዕድል ናብ ካፒታል፣ ኣተባባዒ ፖሊስ፣ ትሕተ ቅርጽን ጸጋታትን፣ ጠለብን ዕዳጋን፣ ናይ ምምሃዝ ባህሊ፣ ደገፍ መንግስቲ፣ ሓበሬታ ዝርከበሉን ፍልጠት ዝካፈለሉን ዕድል ምህላው የጠቓልሉ። ኣብ ዓንዲ ሓሳባት መበል 60 ክፋል ሕብረተሰብ ካበይ ናበይ ብኸመይ ዛዕባ ግዝኣት ሕጊ ኣልዒላ ትርከብ። ኣብ ዓምዲ ሸባብ ንኡስ ዓምዲ ሓሳባት ትሕት ኢልና ንበርኽ ዝብል ጽሑፍ ንረክብ። ሓደ መንእሰይ ኣብ ወጻኢ ሃገር ናይ ድሕረ ምረቓ ትምህርቲ ክከታተል ድሕሪ ምጽናሕ፣ ትምህርቱ ዛዚሙ ናብቲ ዝሰርሓሉ ዝነበረ ትካል ተመልሰ። ምስቶም ኣብቲ ትካል ነዊሕ ዓመት ዝሰርሑ ገዳይም ሰራሕተኛታት ድማ ዕላል ከፈተ። እቶም ሰራሕተኛታት ካብ እዋን ሓርነታዊ ቃልሲ ኣትሒዞም ክሳብታ ዕለት ኣብቲ ሞያን ኣብቲ ትካልን ዓቢ ተመክሮ ዝደለቡ እዮም። እቲ መንእሰይ ነቲ ቅድሚ ሒደት ዓመታት ዝተፈልዮ ትካል ካብ ናይ ትምህርቲ መደቡ ምስ ተመልሰ ዝተፈለየ ኣቀራርባ ነበሮ። ብዛዕባ እቲ ንሱ ዝወሰኾ ትምህርቲ ማእከል ብምግባር ድማ ኣነ እናበለ ብዛዕባ ነብሱ፣ ስርሑን ብቕዓቱን ኣጉሊሑ ክዛረብ ጀመረ። ብዓቕሊ ክሰምዑ ዝጸንሑ መሳርሕቱ በጺሕዎ ንዘሎ ደረጃ ዝግባእ ክብሪ ድሕሪ ምሃብ፣ እቲ ኣብ ባይታ ዘሎ ናይቲ ትካል ክውንነትን ግብራዊ ኣፈታትሕኡን ከረድእዎ ፈተኑ። እንተኾነ፣ ኣነ ዝበልክዋ እያ ቅንዕቲ ብዘስምዕ ቃና ርእይቶታቶም ክቕበል ቅሩብ ኣይነበረን። ትምህርቲ እንተኾኖ ካብ ምባል ድማ ሓንቲ ፍጻመ ከዕልልዎ ወሰኑ። ኣብ ሜዳሲ ዘይቲ ከም መማቕርቲ ተዋሂብና ብምባል ሓደ ካብኣቶም ዕላል ጀመረ። እንተኾነ ዝወሃባና ዝነበራ ምቑንን ኣዝየን ውሑዳት እየን። ሓዊ ምስ ሃረመን ከይጠፍኣ ተባሂሉ እውን እቲ መግቢ ተሰሪሑ ምስ ተወድአ ኣብ መወዳእታ ዘይቲ ኣለዎ ንመበል እየን ዝኣትዋ። ኣነ ተረኛ መጋቢ ከለኹ ዘጋጠመኒ ክዕለካ ብምባል ኣንፈት ናይቲ ዕላል ቀየሮ። መሳርሕቱ ነቲ ዕላል ሓደስቲ ስለ ዘይነበሩ ፍሽኽ በሉ። ዕላሉ ድማ ቀጸለ። ነዘን ብኽንደይ ይዝግዮ ዝርከባ ዘይቲ ኣብ ናተይ ናይ ምግብና እብረ ከም ገለ ክብል ከዓኽወን። ቀደሙ እንታይ ከጠቕማ ነይረን እየን? ናብራ ናብራ ቀደምና ብምባል ስርሐይ ቀጺለ። ኣባላተይ እውን መጊበ። እንተኾነ ዝተዋህባና ምቑኑን ይብዛሓ ይውሓዳ ኣብ ግቡእ መዓላ ከም ዘይወዓላ ተፈልጠ። ከምዚ እናኾነ እታ ግናይ ናይ ረቡዕ ኣኼባ መጸት። ሓቂ ትሓይሽ ኣብቲ ኣኼባ ክትለዓል እያ ዝብል ግምት ኣይነበረንን። ኣብ ህዝባዊ ግንባር ግን ይዕበ ይንኣስ ጌጋታት ክእረም ስለ ዝነበሮ ኣነ እውን ካብ ጌጋ ነጻ ኣይነበርኩን። ትማሊ ተረኛ መጋቦ ዝነበርኩም ዘይቲ ብግቡእ ኣይተጠቐምኩምሉን። እቲ ዘይቲ መን እዩ ኺዕዎ? ዝብል ሕቶ ድማ መጸ። ግብረይ ፈሊጠ ኣጽቅጥ ኣበልኩ። ነጻ ግን ኣይወጻእኩን። ሓንቲ ብጸይቲ ስመይ ጸዊዓ ነቐፈትኒ እሞ ስቕ ምባለይ ኣብ ርእሲ ጌጋ ጌጋ ስለ ዝነበረ ስለምንታይ ስቕ መሪጸ ተሓተትኩ። ካብቲ ነቐፌታ ክገላገል ድማ ሃንደበት ዝህቦ መልሲ ቁልጭ በለኒ። እዋእ ኣቱም ብጾት፣ ሸሞንተ ታንክታት ጸላኢ ኣቃጺለ ኣነ ዘይበልኩስ ዘይጠቕማ ዘይቲ ኽዔ ኣነ ክብል? እታ ኣነ ምባል ስለ ዘይከኣልክዋ እየ ብምባል ነታ ጋንታ ኣዛንዩ ነቐፌታኡ ከፋኹስ ከም ዝፈተነ ኣዘንተወሉ። ውድድር ምቁጽጻር ጠፈርን ወርሕን ካበይ ናበይ ኣብ ትሕቲ ዝብል ኣብዛ እንነብራ ዓለም ምግባት ጸጋታትን ምስፍሕፋሕ ግዝኣትን ዘስዓቦ ጎነጻት ምስ ታሪኽ ወዲ ሰብ ተኣሳሲሩ ዝረአ እዩ። ልክዕ ከም ኣብ መሬት ኣብ ጠፈርን ወርሕን ንዘሎ ጸጋታትን ምስጢራትን ንምብጻሕ እውን ዝተራቐቐ ቴክኖሎጂ ክውንና ዝበቕዓ ሃገራት ኣብ ውድድር ካብ ዝኣትዉ ዘመናት ኣቑጺሩ ኣሎ። ውድድር ጠፈር ኣብ ዝለዓለ ደረጃ በጺሕሉ ኣብ ዘሎ እዋን ብርክት ዝበላ ዝማዕበላ ሃገራት ብልፍንቲ ይኹን ብተናጸል ኣብ ጠፈርን ወርሕን ንዘሎ ጸጋታትን ምስጢራትን ንምድህሳስ ተበግሶታት ይወስዳ ኣለዋ። ኣብ ጥቅምቲ 2020 ሸሞንተ ሃገራት ዘካተተ ኣርቴሚስ ተባሂሉ ዝጽዋዕ ስምምዕ ተኸቲሙ ነይሩ። እቲ ስምምዕ ኣብ ወርሒ ዘሎ ጸጋታት ንምድህሳስ ዘኽእል እዩ። እተን ኣብቲ ስምምዕ ክታመን ዘንበራ ሃገራት መንኮርኮር ይኹን ጠፈርተኛታት ናብ ወርሒ ኣብ ዝለኣኻሉ ግዜ ሓበሬታ ክለዋወጣ ዘኽእል እዩ። ብመሰረት እቲ ዝኸተመ ውዕል ድማ ኣብ 2028 ኣብ ወርሒ መደበራት ዳህሳስ ዕደና ክቡራት ማዕድናት ክምስርታ ኣብ ምቅርራብ ይርከባ። ኣብ ርእሲ እዚ ንሳተን ንዝምስርትኦ መደበራት ዳህሳስ ወርሒ ኣብ ስርዓተ ጸሓይን ጠፈርን ንዝካየድ ዳህሳሳትን ምርምራትን ዓቢ ኣበርክቶ ክህልዎም ትጽቢት ይግበር። ኣብ ዓምዲ ዛዕባ ሎሚ ኣህጉራዊ ሕጊ እንታይ እዩ ብዝብል ምስ ኣህጉራዊ ሕጊ ብምትሕሓዝ ገለ ሃገራት ዝገብርኦ ጥርዓናት ኣብ ግምት ብምእታው ኣብ መንጎ ታሪኽን ሕግን ንዘሎ ምትእስሳር በዘን ዝስዕባ ክልተ ነጥብታት ምንጻር ይከኣል። ኣብዚ ብቐዳምነት ዝጥቀስ መረዳእታ ናይ ታሪኽ እዩ። ታሪኽ ከም ደረቕ ስእሊ እዩ። ድሕሪ ግዜ እንተመጺእካ እቲ ስእሊ ዘለዓልካዮ ከም ዘለዎ ኣይጸንሓካን እዩ። ኣብ ዝሓለፈ ዘመናት ዝነበሩ ሓቅታት ድማ ድሒሮም ብዝመጹ ምዕባለታት ይቕየሩ ወይ ካልእ ናይ ታሪኽ ፍጻመታት እናተደመርዎ እዮም ዝኸዱ። በዚ ድማ ንታሪኽ መሰረት ጌርና ኣብ ሓደ ንዓና ዘርብሓና ነጥቢ ጥራይ ምጉት ክንገብር ዝከኣል ኣይኮነን። ንኣብነት ኣህጉራዊ ሕጊ ባዕሉ እዚ ሕጂ ዘለዎ ደረጃን ቁመናን ቅድሚ ሓደ ዘመን ምናልባት እውን ቅድሚ ካልኣይ ኲናት ዓለም ዝነበሮን በበይኑ እዩ። ጉዳይ ኣፍሪቃ ድሕርን ቅድምን ምዝርዛር መግዛእቲ በበይኑ እዩ። ከምኡውን ኤርትራ ቅድምን ድሕርን ቀዳሞት ገዛእቲ ሓይልታት፣ ኤርትራ ቅድሚ ጎበጣ ብኢትዮጵያን ብረታዊ ቃልስን፣ ኤርትራ ድሕሪ ናጽነት፣ ኤርትራ ረፈረንደም ድሕሪ ምክያድ ወዘተ ነፍሲ ወከፍ መድረኽ በበይኑ እዩ። ስለዚ ኣህጉራዊ ሕጊ ብሕጋዊ መንገዲ ዝተረጋገጸ መቓይሮን ዝተመዝገበ ናይ ታሪኽ ኩነትን እውን ኣብ ግምት ዘእቱ እዩ። ካብዚ ብምብጋስ ንታሪኽ ጥራይ ምርኩስ ብምግባር ኣብ ጥንቲ ከምዚ ነይሩ ከምዚባ ኢልና ሕጋዊ ትንተና ክንገብር ኣይንኽእልን። ፌስቲቫል ኤርትራ 2025 ብመሬትን ባሕርን ሃብታም ዞባ ደቡባዊ ቀይሕ ባሕሪ ንዝቐረበ ምድላዋት። ኣብ ዓምዲ ኣልኡስራ ጦብላሕታታት ኤርትራውያን ዲያስፖራ ተሳተፍቲ ፌስቲቫል ኤርትራ 2025 ቀሪቡ ኣሎ። ስእላዊ መግለጺ ፌስቲቫል ኤርትራ 2025 ዞባ ሰሜናዊ ቀይሕ ባሕሪ። ኣብ ዓምዲ ጥዕና ንነድሪ ዓይኒ ዝምልከት ትሕዝቶ ሰፊሩ። ዓይንና ምስ ተኣፋፊ ወይ ዘሳሒ ሳብስታንስ ምስ ዝራኸብ ንምክልኻሉ ኣብ ዘካይዶ መስርሕ ዝፍጠር ደም ዝሰረበ ዝመስል ምቕያሕ ዓይኒ ነድሪ ዓይኒ ማለት ኣይ ኣለርጂ ተባሂሉ ይግለጽ። እቲ ንዓይንና ከቖጥዖ ዝኽእል ውህደት ማለት ሳብስታንስ ጽገ ናይ ዕምበባ፣ ደሮና ወይ ድማ ትኪ ክኸውን ይኽእል። ቁጥዐ ወይ ነድሪ ዓይኒ ምስ ዝህልወና ስርዓተ ምክልኻል ሕማም ሰብነትና ንምፍዋሱ ኣብ ዘካይዶ ጻዕሪ ከም ሰሓን ተደጋጋሚ ምንባዕን ዝኣመሰሉ ምልክታት ከነርኢ ንቡር እዩ። ምልክታት ነድሪ ዓይኒ እንታይ እዮም? እቶም ምልክታት ሰሓን ምቅጻል ዓይንን፣ ቀጻሊ ምንባዕን ቀጭቀጭ ምባልን፣ ምቕያሕ ዓይኒ፣ ምቅርራፍን ዕንፍሩርን ኣብ ከባቢ ቆርበት ዓይኒ፣ ብፍላይ ካብ ድቃስ ኣብ እትበራበረሉ ዝፍጠር ምሕባጥ ግልባሽ ማለት ኣይሌድስ ዓይኒ እዮም። ኣብ ገለ ኩነታት እውን ነድሪ ዓይኒ ዘለዎ ሰብ ጸረርታ ኣፍንጫ፣ ተደጋጋሚ ምህንጣስን ወይ ምዕፋን ኣፍንጫን ዝኣመሰሉ ምልክታት የርእዩ። ኣብ ዓምዲ ትንታነ ዜና ኤውሮጳ ባርዕ መሮር ዘውርዶ ዘሎ ሃስያታት ተዳህሲሱ ኣሎ። ኣብዚ ቅንያት ኣብ ሰፊሕ ከባቢታት ናይቲ ኣህጉር ብድምር ልዕሊ 1736 ዓበይቲ ሓደጋታት ባርዕ መሮር ተኸሲቱ ኣሎ። ከም ሳዕቤኑ ድማ እቲ ሓደጋ ኣብ ፈረንሳ፣ ኢጣልያ፣ ፖርቱጋል፣ ስጳኛ፣ ግሪክ፣ ክሮኤሽያ፣ ሃንጋሪ፣ ቱርክን ካልኦት ሃገራትን ከቢድ ኣከባብያውን ንዋታውን ክሳራታት የውርድ ኣሎ። እዚ ኣብ ኤውሮጳ ተኸሲቱ ዘሎ ልዑል መጠን ዋዒ ነቲ ተኸሲቱ ዘሎ ሓደጋታት ባርዕ መሮር ናብ ሰፊሕ ከባቢታት ክልሕም ከም ዝደረኾ ዝሓበሩ ክኢላታት፣ ዛጊት ኣስታት 32 ሚልዮን ቶን ትፋእ በከልቲ ጋዛት ናብ ጠፈር ከም ዝተተንበረ ኣረዲኦም። ኣብዘን ዝሓለፋ ሒደት ሳምንታት መጠን ሙቐት ናይዘን ኣብ ላዕሊ ዝተጠቕሳ ሃገራት ልዕሊ 40 ዲግሪ ሴንቲግሬድ ከም ዝበጽሐ እዮም ክኢላታት ሜትሮሎጂ ዝሕብሩ ዘለዉ። በዚ ኸኣ ኣብዚ ሰሙን እዚ ኣብ ደቡባዊ ክፋል ናይቲ ኣህጉር እቲ ብርቱዕ ሙቐት ካልእ ከቢድ ሰብኣውን ንዋታውን ክሳራታት ከውርድ ከም ዝኽእል ግምታት ኣሎ። ኣብ ዓምዲ ሪፖርታጅ ተፈደሉ ሽሻይ ክረምቲ ብዝብል በለስ ሓደ ካብቶም ንምምጻእ ክረማት ዘበስር ወይ ዘዘኻኽር ፍቱው ፍረ እዩ። ኣብ መብዛሕትኡ ክፋል መሬት ከበሳታት ሃገርና ድማ ተሰሊሙ ይርከብ። እዚ ንኣከባቢ ፍሉይ ግርማን መጎስን ዝህብ ፍረ ህያብ ክረምቲ እናተባህለ እውን ይጥቀስ እዩ። ኣብ ዓምዲ ማህደር ጀጋኑ መበል 15 ክፋል ተጋዳላይ ካብ ጉስነት ክሳብ ማስተርነት ምትሓዝ ከረን ንጸላኢ ዕድል ስለ ዘይሃቦ ኣባና ወገን ዳርጋ ውጉኣት ኣይነበሩናን ክበሃል ይከኣል። ሓሙሽተ ውጉኣት ሶፍት ቲሹ ነይሮም። ንሶም ድማ ንፍልፍል ከይለኣኽናዮም ኣብቲ ሕክምና ቦጦሎኒ ጸጊኖም ናብ ኣሃዱኦም ተመሊሶም። ኣብቲ ከባቢ ከለና ናብ ኣስመራ ኣቲኻ ዝተፈላለየ ስርሒታት ይካየድ ነይሩ። ሓደ ካብኡ ናይ 15 ሓምለ 1977 ስርሒት ምውጻእ እሱራት ካብ ሰምበል እዩ። እቶም እሱራት ምስ ወጹ ብሰንኪ'ቲ ምቑሕን ምቕጥቃጥን ኣካላቶም ንዝቖሰሉ ተቐቢለ እናሓከምኩ እንከለኹ ሓደ ጸሊም ባኖ ቆቢዕን ዝገበረ ሰብኣይ ኣብ ልዕለይ መጺኡ፣ "ብዙሓት ቁሱላት ዶ ኣለዉኻ እዮም ዶክተር?" በለኒ። ኣነ ድማ፣ "ኣታ ሰብኣይ፣ ርሓቕ ካብዚ ጥቓይ ኣስርሓኒ" በልክዎ። ምስ ተቖጣዕኩ ቆቢዑ ኣልዩ ፍሽኽ በለኒ። ጥምት እንተበልክዎስ መራሕ ቦጦሎኒና ቫይናክ፣ ማለት ስዉእ ብርጋዴር ጀነራል መብራህቱ ተኽለኣብ። ተገሪመ ብድድ ኢለ ሰዓምክዎ። ለካ ንሕና ካብ ዓይንና ተሰዊሩ ኣበይ ከይዱ እዩ እዚ ሓላፊና ክንብል፣ ንሱ ግን ኣብ ስርሒት ምውጻእ እሱራት ክሳተፍ እዩ ጠፊኡና ነይሩ። ገለ መዓልታት ድሕሪ ምውጻእ እሱራት ካብ ሰምበል ንመራሒ ሓይሊ ዑቕባይ ቀሺ፣ "ኣዴኻ ሕርሲ ተታሒዛ ክትመውት ደልያ፣ ሓኪም ሒዝካ ብህጹጽ ርዳእያ" ዝብል መልእኽቲ በጽሖ። ዑቕባይ ድማ ንሓላፊ ቦጦሎኒና ወዲ ባህታ በርሀ ፖሊስ ሓበሮ። በርሀ እታ ሕቶ ከቢዳቶ፣ በቲ ሓደ ወገን ድማ ኣብ ጻዕዳ ክርስትያን ተጋድሎ ሓርነት ንናይ ህዝባዊ ግንባር ሓፋሽ ውድባትን ተጋደልትን ጨውያ ንመቐርካ ትወስድ ስለ ዝነበረት ስክፍታ ኾኖ። ካልእ ስክፍታ እውን እቲ ከባቢ ጸላኢ ከይህልዎ የጠራጥር ስለ ዝነበረ እታ ሕቶ ኣዝያ ከበደቶ። ሽዑ ወዲ ባህታ፣ "ንዓስከ ዶክተር" ኢሉ ጸውዓኒ እሞ፣ "ኣብ ጻዕዳ ክርስትያን ኣደ ዑቕባይ ሕማም ሕርሲ ተታሒዛ ኣላ ኢሎምና፣ እንታይ ተገበርና ሓይሽ?" ኢሉ ተወከሰኒ። ብወገነይ ብዘይውልውል፣ "እሞ ኣነ ኸይደ ኣሕሪሰያ ዘይመጽእ?" በልክዎ። ብኡ ተረዳዲእና፣ ኣነ ሳንጣይ ምስ ዕጥቂ ኮለይ፣ ዑቕባይ ቀሺ ድማ ካላሽን ሒዙ፣ ሰዓት 4 ድሕሪ ቀትሪ ካብ ዓዲ ሽማግለ ተበጊስና፣ ከባቢ ሰዓት 6 ድሕሪ ቀትሪ ዓይኒ ሕዝ ከተብል ጻዕዳ ክርስትያን ኣቶና። ኣብ ዓምዲ ዛዕባ ሎሚ ካልኣይን ናይ መወዳእታን ክፋል ሌላ ምስ ኣህጉራዊ ሕጊ ባሕሪ ቀሪባ ኣላ። ኣብ ትሕቲ ኣህጉራዊ ሕጊ መሰልን ግዴታን ንምሕታት ዝከኣል ኣብቶም ኣብ ዝሓለፈ ክፋል ቃለ መጠየቕና ዝተዘርዘሩ ምንጭታት ናይቲ ሕጊ ብምምርኳስ እዩ። ስለዚ መሰል ኣፍደገ ባሕሪ ከተልዕል እንከለኻ ኣየናይ ምንጪ ትምርኮስ ኣለኻ፣ እንታይ ኢኻ ኸ ትደሊ ዘለኻ ምፍላጥን ምንጻርን ኣገዳሲ እዩ። ዓንቀጽ 125 ስምምዕ ሕጊ ባሕሪ 1982 ሃገራት ዘለወን መሰል ብዝምልከት ዘስፈሮ ሕጋጋት ኣሎ። ብመሰረት እዚ ስምምዕ እዚ ድማ ሃገራዊ መሰልን ግዴታታትን ክህልወን ዝኽእል ነቲ ውዕል ምስ ዝኽትማሉ ጥራይ እዩ። ካብዚ ወጻኢ ኣብ ኣህጉራዊ ልምዲ ይኹን ሓፈሻዊ መትከላት ተመርኲስካ ክሕተት ዝኽእል መሰል ናይ ኣፍደገ ባሕሪ የለን። ይርከቦ። ኣብ ዓምዲ ንቑሕ ደመና ምስጢር ምዕቃብ ስለምንታይ እዩ ዝኸብደና? ኩሉ ሰብ ምስጢር ከም ዘለዎ ምስጢር ኣይኮነን። ምስጢር ምዕቃብ ካብ ግዜ ቁልዕነት እዩ ዝምልመል። ቆልዑ ዝተራእዮም እዮም ዝዛረቡ። ከይትነግሩ ኢልና ወላ ነጠንቅቆም፣ እቲ ክዕቅብዎ ዝነገርናዮምን ከይትነግሩ ከም ዝበልናዮምን ክልቲኡ ደማሚሮም እዮም ዝነግሩ። ካብዚ ተበጊስና ምስጢር ምዕቃብ ተመልሚሉ ዝዓቢ ባህሪ ምዃኑ ይበርሃልና። ኣብ ገዛኻ ዝተገብረ ኣብ ደገ ኣይንገርን እዩ። ኩሉ ዝረኣኻዮ ኣይዝረብን እዩ። ዝንገር ኣሎ፣ ዘይንገር ኣሎ፣ ወዘተ እናተባህለ ገለ ሓበሬታ ብምስጢር ክተሓዝ ከም ዘለዎ እናተነግረና ኢና እንዓቢ። ዕድመ እናወሰኽና ኣብ ዝኸድናሉ ግዜ ዝያዳ ምስጢራውያን ንኸውን። ዝተራእዮ ዝዛረብ ቆልዓ ብሰንኪ ምስጢር ክዕቅብ ዘይምኽኣሉ ኣደዳ ተነጽሎ እዩ ዝኸውን። መጻውቱ ከይነግረሎም፣ ብናቶም ኣዘራርባ ከይሕስወሎም ብምባል ክፈልይዎ ንዕዘብ ኢና። እቶም ዝተራእዮም ዝዛረቡ ዝነበሩ ቆልዑ ኸኣ ምእንታን ከይፍለዩ ከይፈተዉ ምስጢራውያን ክኾኑ ይግደዱ። ምስጢር ምዕቃብ ብጸወታ ከይተረፈ ንመሃሮ ኢና። ንኣብነት፣ ኣተሓባባእ ወይ ማማ ከተማ ተባሂሉ ዝጽዋዕ ጸወታ ናይ ምሕባእን ምስጢር ምዕቃብን ክእለትና ከም ዘዕቢ ተመራመርቲ ስነ ልቦና ይገልጹ። ናይ ምሕባእን ምስጢር ምዕቃብን ክእለት ብዕድመ ከም ዝጽሎ ምስ ጸወታ ብምዝማድ እውን ይገልጹ። ደቂ 2 ዓመት ቆልዑ ኣተሓባባእ ክጻወቱ እንከለዉ፣ ኣብ ትሕቲ ኮቦርታ ተሸፊኖም ንሶም ክርእዩና ስለ ዘይክእሉ፣ ንሕና እውን ክንሪኦም ከም ዘይንኽእል ይሓስቡ። ደቂ 5 ዓመት ግን ንጸወታ ኣተሓባባእ ብዝግባእ ክርድእዎ፣ ብጥበብ ክሕብኡን ብምስጢር ክንቀሳቐሱን ይረኣዩ። እዚ ኸኣ ነቲ ናይ ምሕባእን ምስጢር ምዕቃብን ክእለቶም ዕቤቱ ከገምግመና ከም ዝኽእል ይገልጹ። መሶብ ኤርትራ ዞባ ጋሽ ባርካ ኣብ ቅንያት ፌስቲቫል ኤርትራ 2025። ኣብ ዓምዲ ወቕፋፍንያ ዝተፈላለዩ ዓለም ለኻዊ ፈጽምታት ስነ ጥበብ ሰፊሮም ይጸንሑና። መበል ራብዓይን ዛዛምን ትሕዝቶ ርክብ ምስ ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ብዛዕባ ምህዞን ሰንዓን። ኣብ ዝቕጸሉ ገጻት ዓምድታት ኣልርያዳን ምንዋሓትን በብእብረ ይጸንሑና። ኣብ ዓምዲ ኩርናዕ ተምሃሮ በዓል ዓቢ ሓሳብ ምዃን፣ መጀመርያ ኩሉ ነገር፣ መጀመርያ ህይወት ኣብ ድሩቕ መሬት፣ ዳእላ ተምሃሮን ግድልን ንረክብ። ኣብ ዓምዲ ፍረ ጻዕሪ ኣብነታዊ ሓረስታይ ደስበለ ዘካርያስ ተላልዩ ኣሎ። ብፍቕርን ውሽጣዊ ድርኺትን ዝተበገሰ፣ ወላ ግዜ ንዋሕ ፍረ ጻዕሩ ክሓፍስ ግድነት ስለ ዝኾነ፣ ኣቶ ዘካርያስ እውን ነዚ ኣበሃህላ ዘረጋገጸ ጻዕራምን ኣብነታውን ሓረስታይ እዩ። ነቲ ኣብ ሄክታር ካብ 7 ክሳብ 8 ኩንታል ተሓጺሩ ዝነበረ ምህርቲ ስርናይ ናብ 60 ኩንታልን ልዕሊኡን ከደንፍዕ ዝበቕዐ ህርኩት ሓረስታይ ድማ እዩ። ብተወሳኺ ኣብ ዓምዲ ፍረ ጻዕሪ፣ መኣዛ ፍረ ጻዕሪ፣ ሕቶ ፍረ ጻዕርን ይጸንሓና። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ንስምዓዮም ደሓር ከይንስእኖም። ኣብ ሓቀኛ ዛንታ ዝተመርኮሰት ንወለዲ እትመክር ትሕዝቶ ቀሪባ ኣላ። ኣብ ዓምዲ ተርሙማ እቲ መርማሪ ቆልዓ ሻምናይ ክፋል ዛንታ ንኣፍልጦ ዞባ ደቡባዊ ቀይሕ ባሕሪ ተምሃሮ ኣብ ፌስቲቫል 2025 ይጸንሑና። ኣብ ዓምዲ ደቂ ኣንስትዮ ምስ ዶክተር ሓሊ ያሲን ሓሰን ዘላሊ ትሕዝቶ ይጸንሓና። ዶክተር ሓሊ ያሲን ሓንቲ ካብቶም ኣብ ስደት ተወሊዶም ዝዓበዩ ኤርትራውያን መንእሰያት እያ። ንኤርትራ እንትርፎ ኣብቲ ናይ ዕረፍቲ ግዜኣ ንምሕላፍ ዝመጸትሉ እዋን ዝበዝሕ ግዜ ብዕላል ወለዳ እያ ትፈልጣ። ዓውዲ ሕክምና ድሕሪ ምዝዛማ ዝነበራ ዝዓበየ ባህጊ ድማ ኣብ ኤርትራ ሃገራዊ ግቡእካ ምፍጻም እዩ ነይሩ። ኣካያዲ ስራሕ ንኡስ ዞባ ማእከል ደንካልያ ኣቶ ኣደም ዓብደላ ንሓፈሻዊ ምዕባለታትን እታ ንኡስ ዞባ እትውንኖ ጸጋታትን ኣመልኪቱ ዝሃቦ መብርሂ ሰፊሩ ኣሎ። ኣብ ዓምዲ ዚርዓ ወእቅትሳድ ንፋብሪካ ጸባን ውጽኢት ጸባን ዒላ በርዒድ ዝድህስስ ትሕዝቶ ሰፊሩ ኣሎ። ኣብ ዓምዲ ዋሕቲ ህልጢፈል ዝተፈላለዩ ንህጻናት መሃርትን ኣዘናጋዕትን ዝኾኑ ትሕዝቶታት ይጸንሑና። ኣብ ዓምዲ ኣልሰርዋ ኣልባሕርያ ማዕበል ባሕሪ ከም ምንጪ ጸዓት ንምጥቃም ዘለዎ ዕቑር ተኽእሎታት ተዳህሲሱ ኣሎ። ተርእዮ ሓድሽ መልከፍቲ ኮቪድ-19 ኣብ ገለ ክፋላት ሕቡራት መንግስታት ኣሜሪካ ኣብ ዓምዲ ኣልተቓሪር ተጠቒሱ ኣሎ። ኣብ ዓምዲ ዴቨሎፕመንት መደበር ፈልሲ ደቀምሓረን ኣበርክቶን ዝምልከት ትሕዝቶ ሰፊሩ። ኣብ ዓምዲ ስፖትላይት ካብ መደበር መቆጻጸሪ ኣንበጣ በረኻ ጋድም ሓሊብ ተበጊሱ ኣብ መላእ ሃገር ንዝሰላሰል ኣድማዒ ስራሕ ተዳህሲሱ። ኣብ ዓምዲ ዴቨሎፕመንት ብሚኒስትሪ ሕርሻ ዝትግበሩ ዘለዉ ምዕባለታትን ገስጋሳትን ዝድህስስ ትሕዝቶ ይጸንሓና። ኣብ ዓምዲ ኪው ኤንድ ኤ ህልው ባህሊ ምስ ኣካዳሚያዊ ምርምር ኣወሃሂዱ ብጋይላ ኔሽን ብዝብል ከም ኣካል ናይ PhD መጽናዕቱ ዘቕረቦን ዝተዓወተን ኢትኒዮ ሚዚዮሎጂስት፣ ኮምፖዘርን ፕሮዲውሰርን ተላልዩ ይርከብ። ዝኸበርኩም ተዓዘብትና፣ ንሎሚ ዝተዳለወ ትሕዝቶ መደብና ኣብዚ ተፈጺሙ ኣሎ። ሰላም።